ቻምፒዮን ኤርትራ 2018 መርሃዊ ቅዱስ ምስ ክለብ ኣስታና ፈሪሙ። ምስ ክለብ ዳይመንሽን ዳታ ብምዃን ብሉጽ ብቕዓት ዘንጸባረቐ መርሃዊ ቅዱስ ምስ ክለብ ኣስታና ክወዳደር ፈሪሙ ኣሎ። ምስ ክለብ ዳይመንሽን ዳታ ብምዃን ንኣስታት 3 ዓመት ኣብ ወርልድ ቱር ዝተሳተፈ መርሃዊ ኣብ 2019 ምስ ሓዳሽ ክለቡ ኣስታና ኮይኑ ውድድሩ ከሰላስሎ። ኣብ 2013 ኣብ ናይ ፕሮ ኮንቲነንታል ብራቴጌ ውድድሩ ኣብ ናይ ፕሮፌሽናል ጀመረ መርሃዊ 2 ዓመት ኣብ MTN ናይ ፕሮ ኮንቲነንታል ጸውትኡ ድሕሪ ምጽዋት ኣብ ናይ ደረጃ ወርልድ ቱር ኮይኑ ምስ ዳይመንሽን ዳታ ንኣስታት 3 ዓመት ተጻዊቱ እዩ። ምስ ክለብ ኣስታና ንዓመተ 2019 ክጻወት ክታሙ ዘንበረ መርሃዊ ቅዱስ ኣብ ናይ ሃገርና ዝለዓለ ደረጃ ዘለዎ ተቐዳዳማይ እዩ። ካዛክስታናዊት ክለብ ኣስታና ኣብ ናይ UCI መዐቀኒ መበል ሻሙናይ ደረጃ ሒዛ ዘላ ዓባይ ክለብ እያ። እዚ ኤሪ ግላስ TV።